ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ፍጻመታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ታሪኹ ንመበል 23 ግዜኡ ዝካየድ ዘሎ ዓመታዊ ኣብ ኣውስትራልያ ዝካየድ ዙር ሳንቶስ ቱር ዳውን ኣንደር ረቡዕ 18 ጥሪ ብቐዳማይ መድረኹ ቀጺሉ ውዒሉ። ኣብዛ ቀዳመይቲ መድረኽ ድማ ተቐዳደምቲ 149.9 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዚ ዓባይ ጉጅለ ብሓንሳብ ቅጽበታዊ ውድድር ዘካየደትሉ ቀዳማይ መድረኽ፣ ጀርመናዊ ኣባል ባሕሬን ቪክቶሪየስ ፊል ባውሃውስ ኣብ ሰዓት ብገምጋም 41.1 ኪሎ ሜተር እናረገጸ ንውድድሩ ብ3 ሰዓትን 37 ደቂቕን 35 ካልኢታትን ብምዝዛም ዕዉት ቀዳማይ መድረኽ ሳንቶስ ቱር ዳውን ኣንደር ክኸውን በቒዑ። ኣውስትራልያውያን ካሌብ ኤዋንን ሚካኤል ማቲውስን ካብ ዕዉት ግዜ ከይከሰሩ ካልኣይን ሳልሳይን ደረጃታት ብምሓዝ ውድድሮም ዛዚሞም። ኣብዚ ውድድር ብማልያ ኣሜሪካዊት ጋንታ ትሬክ ሴጋፍሬዶ ዝወዳደር ዘሎ ኤርትራዊ ናትናኤል ተስፋጽዮን ካብ ዕዉት ዝኾነ ግዜ ከይከሰረ መበል 42 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ኢጣልያዊ ኣልቤርቶ ቤቲዮል ብ3 ሰዓትን 43 ደቂቕን 54 ካልኢታትን ንሳንቶስ ቱር ዳውን ኣንደር ብመሪሕነቱ ይቕልሶ ኣሎ። ኣውስትራልያዊ ሚካኤል ማቲውስ ብሽዱሽተ ካልኢታት ድሒሩ ካልኣይ፣ ኣሜሪካዊ ማግናስ ሼፊልድ ድማ ብሸሞንተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራዊ ኣባል ትሬክ ሴጋፍሬዶ ናትናኤል ተስፋጽዮን ካብ መራሒ ብ30 ካልኢታት ድሒሩ ኣርባዕተ ደረጃታት ኣመሓይሹ መበል 48 ደረጃ ሒዙ ኣሎ። ኣብ ናይ ነጥቢ ጀርመናዊ ፊል ባውሃውስ ብ30 ነጥቢ ቀጠልያ ማልያ ለቢሱ ኣሎ። ሚካኤል ማቲውስ ብ26 ነጥቢ ካልኣይ፣ ካሌብ ኤዋን ድማ ብ25 ነጥቢ ሳልሳይ ተርታ ሒዙ ይኽተሎም ኣሎ። ኣውስትራልያዊ ሉክ ፕላፕ ብኣርባዕተ ነጥቢ ኣንበሳ ዓቐብ ሳንቶስ ቱር ዳውን ኣንደር ኮይኑ ይመርሕ ኣሎ። ፈረንሳዊ ናነስ ፔተርስ ብሰለስተ ነጥቢ ካልኣይ፣ ኢጣልያዊ ኣሌሳንድሮ ኮቪ ብተመሳሳሊ ነጥቢ ሳልሳይ ተርታ ሒዙ ኣሎ። ኣሜሪካዊ ማግናስ ሼፊልድ ብ3 ሰዓትን 44 ደቂቕን 2 ካልኢታትን ብሉጽ መንእሰይ ሳንቶስ ቱር ዳውን ኣንደር ኮይኑ ይመርሕ ኣሎ። ፈረንሳዊ ሁጎ ፔጅ ብኣርባዕተ ካልኢታት ድሒሩ ካልኣይ፣ ኢጣልያዊ ሎሬንዞ ጀርማኒ ብ10 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ብጋንታ ኢንተርማርሸ ሰርከስ ዋንቲ ብ11 ሰዓትን 12 ደቂቕን 25 ካልኢታትን ቀዳመይቲ ኮይና ተቐልሶ ኣላ። ኣልፔሲንን ኢኒዮስን ድማ ብኣርባዕተ ካልኢታት ድሒረን ካልኣይትን ሳልሰይትን ኮይነን ይስዕበአን። ካልኣይ መድረኽ ሳንቶስ ቱር ዳውን ኣንደር ሓሙስ 19 ጥሪ ብዝካየድ ናይ 154.8 ኪሎ ሜተር ዝርሕቀት ውድድር ቀጺሉ ክውዕል እዩ። ኤርትራዊ ፕሮፌሽናል ተቐዳዳማይ ብሽክለታ ናትናኤል ብርሃነ ኣብቲ ኣብ 2014 ዝተዓወተሉ ዙር ላ ትሮፒካል ኣሚሳቦንጎ ንምስታፍ ምስ ሓዳስ ጋንትኡ ቱርካዊት በይኮዝ ተጠርኒፉ ልምምዳቱ ጀሚሩ ኣሎ። ፕሮፌሽናል ተቐዳዳማይ ብሽክለታ ናትናኤል ብርሃነ ኣብ ናይ ቅድድም ብሽክለታ ዘመኑ ዝተጎናጸፎም ዓወታት ምስ እንዕዘብ፣ ኣብ 2013 ተሸላሚ ዝበለጸ ኣፍሪቃዊ ስፖርተኛ፣ ተሸላሚ ዝበለጸ ኣፍሪቃዊ ተቐዳዳማይ 2012፣ ተሸላሚ ኑማ ዝበለጸ ኤርትራዊ ስፖርተኛ 2013፣ ክልተ ግዜ ተዓዋቲ ሻምፒዮን ኤርትራ ናይ ጽርግያ ውድድር 2011 ከምኡውን 2012፣ ኣብ 2015 ከምኡውን ኣብ 2019 ክልተ ግዜ ተዓዋቲ ቻምፒዮን ኤርትራ ናይ ጽርግያ ውድድር፣ ተዓዋቲ ቻምፒዮን ኤርትራ ናይ ውልቂ ክሮኖሜተር 2014፣ ሃገራዊት ጋንታ ኤርትራ ብናይ ጋንታ ክሮኖሜተር ቻምፒዮን ኣፍሪቃ 2011፣ 2012፣ 2013 ከምኡውን 2015 ክትከውን ምስ ደጋንቱ ብምዃን እጃሙ ኣበርኪቱ። ዕዉት ካልኣይ ደረጃ ቻምፒዮን ኤርትራ ናይ ውልቂ ክሮኖሜተር 2017፣ ሳልሳይ ደረጃ ዕዉት ቻምፒዮን ኤርትራ ናይ ውልቂ ክሮኖሜተር 2015፣ ተዓዋቲ ናይ ግዜ ብጫ ማልያ ዙር ቱርኪ 2013፣ ተዓዋቲ ጎብለል ዙር ኤርትራ 2010፣ ተዓዋቲ ናይ ግዜ ብጫ ማልያ ዙር ኣልጀርያ 2012፣ ተዓዋቲ ናይ ትሕቲ 23 ዓመት ጻዕዳ ማልያ ዙር ኣልጀርያ 2012፣ ተዓዋቲ ናይ ግዜ ብጫ ማልያ ዙር ኣሚሳ ቦንጎ 2014፣ ተዓዋቲ ናይ ነጥቢ ቀጠልያ ማልያ ዙር ኣሚሳ ቦንጎ 2014፣ ተዓዋቲ ካልኣይ መድረኽ ዙር ኤርትራ 2010፣ ተዓዋቲ ሻውዓይ መድረኽ ዙር ሩዋንዳ 2010፣ ተዓዋቲ ሻድሻይ መድረኽ ላ ትሮፒካለ ኣሚሳ ቦንጎ 2011፣ ተዓዋቲ ቀዳማይ መድረኽ ዙር ኣልጀርያ 2011፣ ተዓዋቲ ሳልሳይ መድረኽ ዙር ኣልጀርያ 2012፣ ተዓዋቲ ሳልሳይ መድረኽ ዙር ቱርኪ 2013፣ ዕዉት ካልኣይ ደረጃ ናይ ግዜ ብጫ ማልያ ዙር ሩዋንዳ 2010፣ ካልኣይ ደረጃ ራብዓይ መድረኽ ዙር ኤርትራ 2009፣ ካልኣይ ደረጃ ራብዓይ መድረኽ ዙር ሩዋንዳ 2010። ሳልሳይ ደረጃ ዕዉት ናይ ትሕቲ ዕድመ ትሪኖ ኣድሪያቲኮ 2016። ሳልሳይ ደረጃ ተዓዋቲ ራብዓይ መድረኽ ትሪኖ ኣድሪያቲኮ 2016። ሳልሳይ ደረጃ ዕዉት ኣንበሳ ዓቐብ ዙር ላንካዊ ማሌዥያ 2015። ሳልሳይ ደረጃ ዕዉት ናይ ግዜ ብጫ ማልያ ዙር ኣልጀርያ 2011። ሳልሳይ ደረጃ ዕዉት ሓምሻይ መድረኽ ዙር ኤርትራ 2009። ሳልሳይ ደረጃ ዕዉት ሓምሻይ መድረኽ ዙር ኤርትራ 2010። ሳልሳይ ደረጃ ዕዉት ራብዓይ መድረኽ ዙር ኣልጀርያ 2012። ሳልሳይ ደረጃ ዕዉት ሓምሻይ መድረኽ ቶስካና ተራ ዲ ቺቺለስሞ ጥልያን 2012። ሳልሳይ ደረጃ ዕዉት ቀዳማይን ካልኣይን መድረኻት ላትሮፒካለ ኣሚሳ ቦንጎ 2014። ሳልሳይ ደረጃ ዕዉት ሻውዓይ መድረኽ ዙር ኡታ 2015። ሳልሳይ ደረጃ ዕዉት ሻድሻይ መድረኽ ዙር ኡታ 2015። ብዘይካዚ ኣብ ሸሞንተ ግራንድ ቱራት ማለት ኣብ ቱር ዲ ፍራንስ 2016ን 2019፣ ኣብ ጂሮ ዲ ኢታልያ 2017ን 2018 ከምኡውን 2021፣ ኣብ ቮልታ ስጳኛ ድማ ኣብ 2014ን 15ን ከምኡውን ኣብ 2020 ክስለፍ ዝበቕዐ እዩ። ኣብ 10ይ መድረኽ ዙር ፈረንሳ 2019 ብዘርኣዮ ዝነኣድ ጸወታ ነታ ንህርኩት ተቐዳዳማይ ወይ ድማ ኮምፐታቲቭ ራይደር ትወሃብ ማልያ ብምልባስ ኣብ ፖድየም ዙር ፈረንሳ ክድይብ ዝበቕዐ ኮይኑ፣ ብሓፈሻ ኣብ ሃገራውን ኣህጉራውን ውድድራት ሓደ ካብቶም ደሚቖም ዝተኾልዑ ኣባላት ኣግማል ቀይሕ ባሕሪ እዩ። ኣብ ሓደ ግጥም ውርርድ ጌርካ ቁጠባኻ ምዕባይ ኣብ ምዕራባዊ ዓለም ሓደ ካብ ዓበይቲ ምንጪ ኣታዊ ጌርካ ዝውሰድ ስራሕ እዩ። ንሓደ ዓበይቲ ክለባት ዘካየዶ ግጥም ብልክዕ ገሚትካ ክትዕወት ግን ዕድል ኣብ ጎንኻ ምስ ዝህሉ ጥራይ እዩ። ዝሓለፈ ሰሙን ኣብ መድረኽ ሰሪኣ መራሒት እቲ ሊግ ዘላ ናፖሊ ኣንጻር መዘናኣ ጁቬንቱስ ኣብ ስታድዩም ዲያጎ ኣርማንዶ ማራዶና ገጢመን ነይረን። ሓደ ወሳኒ ክበሃል ዝከኣል ኣብ ምውርራድ ዝነጥፍ ደጋፊ ነዚ ግጥም ናፖሊ 5 ብ1 ክትዕወተሉ እያ ክብል ኣብ ሓደ መወራረዲ ትካል 350 ኤሮ ኣትሒዙ። ምርቓ ወለዲ ግዲ ጸኒሕዎ ኮይኑ፣ ናፖሊ ብመንገዲ ኦሲሜን ክልተ ሸቶታት፣ ካቫረሽከላ፣ ኣሚር ራሕማንን ኤሊፍ ኤልማስን ብዝረኸበተን ሓሙሽተ ሸቶ፣ ነታ ብመንገዲ ዲ ማርያ ሓንቲ መምለሲት ገዛ እትኾና ሸቶ ዝረኸበት ጁቬንቱስ 5 ብ1 ረቲዓታ። ወዮ 350 ኤሮ ኣትሒዙ ዝነበረ ደፋር ደጋፊ ንቤቱ 35,000 ኤሮ ሒዙ ተመሊሱ። ብዙሓት ወገናት ድማ ንትብዓት ናይቲ ስሙ ዘይተገልጸ ደጋፊ ኣድናቖቶም ገሊጾምሉ። እዚ ቁማረኛ ደጋፊ ናፖሊ ኣብ ቀጻሊ ኣብ እተካየዶ ግጥማት እውን ክወራረድ ከም ዝኽእል ግምታት ኣሎ። ሓደ ግጥም ኩዕሶ እግሪ ብሰንኪ ምትእትታው ደገፍትን እንስሳታትን ንዝተወሰኑ ደቓይቕ ክቋረጽ ልምድ ተርእዮ እዩ። ብደቂ ሰባት ዝተማሃዙ ነገራት ናብ ሜዳ ሰሊኾም ክኣትዉ ግን ሳሕቲ ዘጋጥሙ ተርእዮታት እዮም። ዝሓለፈ ሰሙን ሉዊስ ታውንን ኮሪንቲያንስን ካዝዋልን ዝተባህላ ናይ ታሕተዋይ ዲቪዥን ጋንታታት ኣብ ዝጻወታሉ ዝነበረ ኣጋጣሚ ሓንቲ ሞዴል ነፋሪት ናብ ማእከል ሜዳ ብምእታዋ እቲ ግጥም ንዝተወሰኑ ደቓይቕ ክቋረጽ ተገዲዱ። እቲ ኩነታት ኣጥቃዓይ ኮሪንታን ካዝዋልስ ናብ ሓላው ረዳት ሉዊስ ክከላኸል ኣብ ዘምርሓሉ ኣጋጣሚ ተኸሲቱ። እቲ ኣጥቃዓይ ናብ ረዳት ኣንጻር ጋንታ ምስ ቀረበ ሓንቲ ንእሽቶይ ሞዴል ነፋሪት ነፊራ ኣብ ጥቓ ሓላው ረዳት ሉዊስ ክትዓልብ ተራእያ። ነቲ ግጥም ዝመርሖ ዝነበረ ማእከላይ ዳኛ ነቲ ጸወታ ብምቁራጽ ምጽርያት ገይሩ ነታ ነፋሪት ካብ ሜዳ ድሕሪ ምውጻእ ነቲ ግጥም ክቕጽል ገይርዎ። እቲ ኣጋጣሚ ብመልክዕ ቪድዮ ተቐሪጹ ኣብ ገጻት ማሕበራዊ መራኸቢታት ድሕሪ ምቅልሑ ድማ ብርክት ዝበሉ ደገፍቲ ዝተፈላለየ ርእይቶታት ኣውሒዞም። ሓደ ተጠቃሚ ማሕበራዊ መራኸቢታት ሓንቲ ሞዴል ነፋሪት ኣብ ሜዳ ብምዕላባ ጸወታ ተቋሪጹ ብምባል ክጽሕፍ እንከሎ፣ ካልእ ተጠቃማይ ድማ ንዓይ ኣተዓላልባኣ ካብ ጸወታ ወጻኢ ወይ ድማ ኦፍሳይድ ኮይና እያ ትስምዓኒ ክብል ድኢሉ። ናይ ወረቐት ነፋሪት ጸወታ ምሉእ ደው ኣቢላ ክብል ድማ ካልእ ተዓዛባይ ርእይቶኡ ኣካፊሉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትዕዝብታት ስፖርት ኣብዚ ንፍጸም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።